سلامن طعنان نخلهم تختاتلتي يكون اندابلكو نابناي لمعنت مدبي كاتو أبناي لمعنت مدبي كم تلمود نعخم نتختاتلتي يمهريو إلى زحسبكو مدب حيزالكم متئلخو بعينتو فلي زبالة بفلاي دما نبعلت بيتي أفكاريتي كعقبا أي كالكون زبل ጭንቀት ዘለኩም ደቂ ተባዕትዮ ክሓልፈኩም ዘይግባእ ብሉጽ መደብ ሒዘልኩም መጽለኹ ናይ ልምዓንቲ መደበይ ዘልዕሎ ቅድሚ ጾታዊ ርክብ ኣብ ንገብሮ ጸዋታ ፎር ፕሌይ ንብሎ ማለት እዩ በጻብዕትና ጥራሕ ተጠቂምና ከመይ ጌርና ክንዕግበን ከም ንኽእል ክንርኢና እዚ ነገርከ ምስ ግብረ ሕቡእ ተታሒዙ ከመይ ይርአ ዝብል ሓሳብውን ኣስፋሕ ኣቢልና ክንርኢና እስካብ ናይ መደበይ ፍጻመ ሓቢርኩም ንጽንሑ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ ፈለማ ፊንገር ወይ ከዓ በጻብዕትኩም ናብ ዕግበት ክተብጽሕወን ትገብርዎ ምንቅስቃስን ግብረ ሕቡእን ዘለዎ ፈላላይ ክንርኢ ፈለማ ናይ ደቂ ኣንስትዮ ግብረ ሕቡእ ንብሎ ደቂ ኣንስትዮ ንበይነን ኮይነን ዝሓለፈ ዝፈጸምኦ ናይ ጾታዊ ርክብ እንዳዘከራ ኣብ ሓንጎለን ናይ ጾታዊ ርክብ ስእልታት እንዳሰኣላ ዕጋበት ንምርካብ ኣብ በይነን ኮይነን ዝገብርኦ ልምዲ እዩ ኮይኑ ግና ፊንገር ወይ ከዓ ደቂ ተባዕትዮ ቅድሚ ጾታዊ ርክብ ኣብ ዝግበር ጸዋታ ኣብ እዋን ፎር ፕሌይ ማለት እዩ ቅድሚ ሕዚ ፈጺምኩሞ ዝነበርኩም ናይ ጾታዊ ርክብ ምዝካር ከየድለየኩም ኣብ ታሕዚ ትፍጽምዋ ዘለኹም ናይ ጾታዊ ርክብ ዕጋበት ንኽትፈጥሩለን በጻብዕትኩም ትህብዎን ዕግበት ምንቅስቃስ እዩ ፊንገር ንብሎ ስለዝኾነ ናብ ግብረ ሕቡእ ልምዲ ንኽትኣትዋ ዝገብረክን ኣይኮነን ኣብ ትሕቲ ቁጽጽር ደቂ ተባዕትዮ ስለተኣትዋ ኮይኑ ግና ኣብ በይንኽን ትገብርኦ ግብረ ሕቡእ ብዙሕ ጉድኣት ዘለዎ እዩ ንኣብነት ናይ ሞራል ናይ ኣእምራዊ ጉድኣታት ኣለዎ ስለዝኾነ ብደቂ ተባዕትዮ ዝግበር ፊንገር እምበር በይንኽን ትገብርኦ ግብረ ሕቡእ ተመራጽነት የብሉን ነዚ ምስራዕና ፈለማ ፊንገር እንታይ እዩ ዝብል ነገር ክንርኢ ፊንገሪንግ ሓደ ወዲ ነጻብዕቱ ጥራሕ ተጠቂሙ ስፔሻሊ ናይ ማእኸልን ናይ ቃል ኪዳን ኣጻብዕቱን ጥራሕ ተጠቂሙ ንጓል ኣንስተይቲ ናብ ልዑል ዝኾነ ናይ ጾታዊ ርክብ ዕግበት ናይ ምብጻሕ ምንቅስቃስ ፊንገር ይበሃል ከመ እዩ ዝግበር ዝብል ነገር ቅድሚ ምርኣይና ክለዓሉ ዘለዎም 5 ነጥብታት ክንርኢ እዘን ነጥብታት ሓደ ወዲ ንጓል ኣንስተይቲ ፊንገር ክገብር እንተሎ ክርስዖም ዘይብሎም 5 ኣገደስቲ ሓሳባት እዮም እቲ ቀዳማይ ሓሳብ ክትርስዕዎ ዘይብልኩም እንታይ እዩ ብልዕተን እስካብ ራሕሲ ዘውፅእ ንኸናፍረን ብደንቢ ጌርኩም ምስዓም እዩ ቅድሚ ናብ ጾታዊ ርክብ ምእታውኩም ንውሕ ንዝበለ ግዜ ሂብኩም ክትሰዓዓሙ ከም ዘለኩም ኣብ ብዙሓት መደባተይ ሓቢረልኩም እየ ሕዚ እውን ነጻብዕትኩም ቅድሚ ምጥቃምኩም ንውሕ ንዝበለ ግዜ ምስ ተሰዓዓምኩም ብልዕታ ራሕሲ ከም ዘውፅአ ቸክ ንምግባር ናብ ብልዕተን ነጻብዕትኩም ብምስዳድ ክተረጋግጹ ትኽእል ኢኹም ራሕሲ እንተሃልይዎ ጥራሕ እዩ ናብ ፊንገር ክትኣቱ ዘለኩም እንተዘይ ኮይኑ ኣብ ብልዕተን ጉድኣት ክተምፁ ትኽእል ኢኹም ኣብ መበል ካልኣይ ንሪኦ ፊንገር ንምግባር ኣብ ተሓስብሉ ግዜ ክትርስዕዎ ዘይብልኩም ሓሳብ እንታይ እዩ ኣብዝሓ ግዜ ደቂ ተባዕትዮ ትጋገይዎ ነገር እዩ ፊንገር ክትገብሩ እንተለኹም ቀጥታ ናብ ብልዕተን ነጻብዕትኩም ምእታው ዘይኮነስ ኣብ ላዕሊ ዝርከብ ሕብጥ ዝበለ ክፋል ብልዕተን ጉድበ ንብሎ ኤርያ ማለት እዩ ቀስ እንዳበልኩም ክትነኻኽኡ ኣለኩም ስፔሻሊ ድማ ብክቢ ብሰርክል ቅርጺ ቀስ እንዳበልኩም ሓይሊ ብዘይብሉ መንገዲ ብምሕስሳይ ናብ ልዑል ስምዒት ንኽኣትዋ ክትገብሩ ትኽእል ኢኹም ስለዝኾነ ፊንገር ክትገብሩ ኣብ ተሓስብሉ ግዜ ዘሊልኩም ነጻብዕትኩም ክትእትዎ የብልኩምን ፈለማ ንጉድበኣ ብምሕስሳይ ክትጅምርዎ ኣለኩም ኣብ መበል ሳልሳይ ንሪኦ ፊንገር ንምግባር ኣብ ተሓስብሉ ግዜ ክትርስዕዎ ዘይብልኩም ሓሳብ ድማ ናቹራሊ ዝፍልፈል ንብልዕተን ራሕሲ ዝፈጥረለን ፈሳሲ እንዳቐነሰ ዝመጽ እዩ ደቂ ተባዕትዮ ድማ ፊንገር ክትገብርወን ኣብ ተሓስብሉ ግዜ ንከይሕመን እንተተኻኢሉ ተወሳኺ ሉብሪካንት ተትጥቀሙ ይምረጽ ንኣብነት ኦሊቭ ኦይል ንብሎ ኣባና ብበዝሒ ዝርከብ ቅብኣት ተጠቂምኩም ብልዕተን ራሕሲ ንኽረክብ ብምግባር ቃንዛ ንኸይስምዐን ክትገብሩ ትኽእል ኢኹም
ስለዝኾነ ፊንገር ክትገብሩ ኣብ ተሓስብሉ ግዜ ናቹራሊ ዝፍልፈል ንብልዕተን ዘተርክስ ፈሳሲ ክደርቕ ስለዝኽእል ሉብሪካንት ክትጥቀሙ ኣለኩም። ኣብ መበል 4ይ ንሪኦ ፊንገር ንምግባር ኣብ ተሓስብሉ ግዜ ክትርስዕዎ ዘይብልኩም ሓሳብ ድማ ፊንገር ንምግባር ኣብ ትጅምሩሉ ግዜ ክትጥቀምዎ ዘለኩም ናይ ማእኸላይ ኣጻብዕትኩም ምዃኑ እዩ። ብፍላይ ድማ ንናይ ማእኸላይ ኣጻብዕትኩም ተጠቒምኩም ንጉድብአን ብምሕስሳይ ራሕሲ ንኸውፃእ ክትገብሩ ትኽእል ኢኹም። ነዚ ነገር እዚ ደጋጊምኩም ምስ ገበርኩም እዩ ድማ ናብቲ ቀጻሊ ስቴፕ ክትኣትዉ ዘለኩም። ነዚ ምስ ረኣና ናብቲ ቀጻሊ ስቴፕ ቅድሚ ምእታውና ክንጠቓልሎን ከለና ፈለማ ክትገብርዎ ዘለኩም ንውሕ ዝበለ ግዜ ሂብኩም ብከናፍርኩም ክትሰዓዓሙ ከም ዘለኩም እዩ። ናብ ስምዒት ኣትያ ዕዒንታ እስካብ ዝዕመታን ፓንታ ራሕሲ ከም ዘለዎ እስካብ ተረጋግጹን ብደንብ ጌርኩም ክትሰዓዓሙ ኣለኩም። ኣብ መበል ካልኣይ ዝረኣናዮ ድማ ቀስ እንዳበልኩም ሓይሊ ብዘይብሉ መንገዲ ንጉድብአን ሰርኩላር ክትሓሳስይዎ ኣለኩም። ቀፂልና ዝረኣናዮ ድማ ኣብ ብልዕተን ናቹራሊ ዝፍልፈል ቅብኣት ወይ ከዓ ፈሳሲ እንዳቐነሰ ስለ ዝመጽእ ካሊእ ተወሳኺ ሉብሪካንት ክትጥቀሙ ኣለኩም። ኣብ መወዳእታ ዝረኣናዮ ድማ ንናይ ማእኸላይ ኣጻብዕትኩም ጥራሕ ተጠቒምኩም ነቲ ናይ ፊንገር ፕሮሰስ ክትጅምሩ ከም ዘለኩም ርኢና። እዘን 4 ሓሳባት ፊንገር ንምግባር ኣብ ተሓስብሉ ግዜ ፍጹም ክትርስዕዎም ዘይብሎም እዮም። ነዚ ምስ ገበርኩም ናብቲ ናይ መወዳእታ ፕሮሲጀር ክንኣትው። እዚ ፕሮሲጀር ድማ ናብ ልዑል ናይ ጾታዊ ርክብ ስምዒት ንኽኣቷ ዝሕግዘኩም ፕሮሲጀር እዩ። ናይ ቃል ኪዳንን ናይ ማእኸላይ ኣጻብዕትኩምን ብምጥቃም ቀስ ኣቢልኩም ናብ ብልዕተን ምስ ኣተኹም ነጻብዕትኩም ክትዓጽፍዎ ኣለኩም። ካብኡ በዚ መንገዲ ኣብ ውሽጢ ብልዕተን ክትሓሳስይዎ ኣለኩም። ናይዚ ጥቕሙ እንታይ እዩ? ኣብ ውሽጢ ብልዕተን ዝርከብ ሴንሲቲቭ ዝኾነ ክፋል ብልዕተን ጂስፓት ንብሎ ማለት እዩ ብደንብ ጌርኩም ንምሕሳይ ስለ ዝሕግዘኩም እዩ። ነዘን ክልተ ኣጻብዕትኩም ናብ ብልዕተን ምስ ኣተኹም ዕጽፍ ኣቢልኩም ብምንቅስቓስ ንጂስፓተን ብደንብ ጌርኩም ብምሕሳይ ደጋዋይ ክፋል ብልዕተን ድማ ብከብዲ ኢድኩም ስለ ዝሕሰይ ብሓደ ግዜ ክልተ ዕግበት ክትህብወን ትኽእል ኢኹም። እዚ ድማ እንዳንቀጥቀጠት እስካብ ምፍሳስ ንኽትበጽሕ ክትገብሩ ትኽእልሉ ሜላ እዩ። ሕዚ ዝሓበርኩልኩም ሓሳባት ተጠቒምክን ግብረ ሕቡእ ንምፍጻም ክትሓስባ የብልክንን። ምክንያቱ እንታይ እዩ? ግብረ ሕቡእ ወይ ከዓ ሴጋ ንብሎ ድሕሪ ዕግበት ናብ ጣዕሳ ንኽትኣትዋን ስነ ኣእምራውን ናይ ሞራላዊ ጸገም ከብጽሕልክን ስለ ዝኽእልን እዩ። ግብረ ሕቡእ በዚ መንገዲ ክትፍጽማ የብልክንን። ግድን እዚ ነገር እዚ ብደቂ ተባዕትዮ እንተ ዝግበረልክን እዩ ዝምረጽ። ደቂ ተባዕትዮ ድማ ብፍላይ ንበዓልቲ ቤተይ ዕግበት ክህባ ይከኣልኩን ኢልኩም ትጭነቑ ደቂ ተባዕትዮ ኢቭን ንመትለኹም ቅድሚ ናብ ብልዕተን ምእታውኩም ናብ ልዑል ዕግበት ብምብጻሕ ክውድኣ ትገብርሉ ሜላ ስለ ዝኾነ ክትጥቀምሉ ክሕብረልኩም ይደሊ። በዘን ዝሓበርክውን መንገድታት እንተ ተጠቒምኩም ድማ ጎናዊ ሳዕቤን ስለ ዘይብሉን ክትጥቀምሉ እንዳሓበርኩ ናይ ልማዓንቲ መደበይ በዚ ክዛዝ ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ግበርዎ። ሓሳብ ርእይቶኹም ብኮሜንት ተብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ይቀኒየለይ።